እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብደሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰላምን ጥዕናን ኣብ ዘለኹሞ ክቡራት ተኸታተልቲ መስትያት ቤትና። ሎሚ ሶኒ 28 ጥሪ 2019 እዩ። ኣብ ናይ ሎሚ ትሕዝቶ መስትያት ቤትና ነቲ ኣብ ስራሕና ዕንቅፋት ኮይኑና ዝቐነየ ጉዳይ ሓበሬታ ንምሃብን እቲ ጠንቂ ዓቢ ሽግር እንታይ ምዃኑ ንምብራህን እዩ። እምበኣር ከም ወትሩ ክሳብ ፍጻመ መደብና ምሳና ጽንሑ። ድሕሪ እዚ ሓጻር መሰጋገሪት ክሳብ ንምለሰኩም ኣይትርሕቑ። መስትያት ቤትና ኣብ ዓመተ 2014 ኣብ ኣዝማሪኖ ኮም ሰሙናዊ መደብ ሰሪዓ ስርሓ ክትጅምር እንከላ ዕላማኣ ንሓቀኛ ምስሊ ኤርትራ ንምንጽብራቕ እዩ ነይሩ። ድምፂ ድሊና። እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ። እቲ ስራሕ ተጀሚሩ ጽቡቕ እናቐጸለ ግን ኣብ 2017 ኣዝማሪኖ ብገለ ጸገማት ደው ኢላ ስለ ዝነበረት መስትያት ቤትና ብመንገዲ ፌስቡክ ስርሓ ክትቅጽል ተገደደት። ኣብ ፌስቡክ ጽቡቕ ተኸታተልቲ ምስ ኣጥረየት ከኣ ኣብ ዩቱብ ብዝተፈላለዩ ወገናት ስራሓት መስትያት ቤትና ይዝርግሑ ስለ ዝነበሩ ገለ ተዓዘብትና ስለምንታይ መስትያት ቤትና ናይ ባዕላ ቻነል ብምኽፋት መደባታ ባዕላ ብስሩዕ ናብ ህዝቢ ዘይትሰዶ ዝብል ሓሳብ ስለ ዝመጸና ኣብ 2017 መስትያት ቤትና ካብ ፌስቡክ ጥራሕ ኣብ ዩቱብ እውን ክትፍኖ ጀመረት። ክሳብ እዛ ሎሚ ዕለት ከኣ ብፍጥነት እናዓበየት ትርግታ ልቢ ክትሃርም ጸኒሓን ኣላን። ስራሕ መስትያት ቤትና ኣብ ስደት ብምዃኑን ብጎድኒ እውን ናይ ስራሕን ናይ ትምህርትን ግዜ እናፈራረቕካ ዝስራሕ ስራሕ ስለ ዝኾነ ቀሊል ኣይኮነን። ብዛዕባ ተቕርቦ መደባት ክትሓስብ፣ ክትጽሕፍ፣ ከተንብብ፣ ከተቀናብርን ቪድዮ ክትእክብን ዝጠፍእ ግዜን ጉልበትን ማእለያ የብሉን። ኣነ ብውልቀይ ነዚ ክሰርሕ እንከለኹ ካብቲ ድኻሙ እቲ ስራሕ ስለ ዘዕግበኒ እዩ። ይዝከረኒ ኣብ ኤርትራ ካብ 99 ክሳብ 2001 ኣብ ፍቕራዊት ጋዜጣ ዊንታና ክጽሕፍ እንከለኹ ሙሉእ ለይቲ ቅኒን ክብል ይሓድር ነይረ። እታ ጋዜጣ ግን ሳንቲም ቀያሕ ሰንድያትለይ ኣይትፈልጥን። ኣብ ሬድዮ ዛራን ሰንበት ምስ ድምፂ ሓፋሽን ዝጽሕፎ ዝነበርኩ ጽሑፋት እውን ከምኡ ኩሉ ንዕግበት እዩ። ኣብ ኣዝማሪኖን ኣብ ሬድዮ ስምረት ክሰርሕ እንከለኹን እውን ብተመሳሳሊ ንዕግበት እምበር ንቁጠባ ኣይነበረን። ፍቕሪ ስነ ጽሑፍ ሓያል እዩ። ምናልባት ኣብዚ ዘለናዮ ምዕቡል ዓለም እቲ ንሕና ንገብሮ ዝነበርና ናይ ጽሉላት ወይ ናይ ዓያሹ ስራሕ ከምስል ይኽእል ይኸውን። እንተኾነ ግን ሓቂ እዩ። መስትያት ቤትና ኸኣ ንዕግበትን ንሓቀኛ ሓበሬታ ደው ንምባል ካብ ዘለዋ ህርፋንያ ክትከይድ ጸኒሓን ትምርሽ ዘላን። መስትያት ቤትና ብደረጃ ዓቕሚ ኣዝያ ድኻ፣ ወላ ሓንቲ ትሕዝቶ ዘይብላ ማዕከን ዜና እያ። ይኹን እምበር ክሳብ ሎሚ ካብ ውልቀ ሰባትን ትካላትን ወይ ካብ ተኸታተልታ ገንዘባዊ ረድኤት ሓቲታ ፍጹም ኣይትፈልጥን እያ። ንብድሕሪ ሕጂ እውን ኣይክትሓትትን እያ። እዚ መርገጺኣ እዩ። ዝሓለፈ ሰሙን ግን ቁሩብ ክብድ ዝበለ ሽግራት ከጋጥማ ቀኒ ነይሩ። ንሱ ኸኣ ከም እትፈልጥዎ ድሕሪ ምምጻእ ዶክተር ኣብይ ናይ ኤርትራ ፖለቲካዊ ኩነታት ምስ ናይ ኢትዮጵያ ማዕረ ማዕረ እዩ ክኸይድ ጸኒሑን ዘሎን። በዚ ኣጋጣሚ ኣብ እንሰርሖ ስራሓት ብተደጋጋሚ ካብ ናይ ኢትዮጵያውያን ማዕከን ዜናታት ብዙሕ ቪድዮታት ተለቂሕና ኢና። እዚ ዝገበርናሉ ምኽንያት እቲ እንጽሕፎ ምስ ቪድዮ ተሰንዩ እንተቐረበ ተመራጽን ኣእማንን ክኸውን ይኽእል እዩ ኢልና ስለ ዝሓሰብና ኢና። ኮይኑ ግን ካብዘን ሓደ ሓደ ቪድዮታት ዝተለቃሕናለን ማዕከን ዜናታት ከቢድ ጥርዓናት ክመጻና ቀኒ ነይሩ። ብፍላይ ሓደ ኣብ SFR ዝተባህለት ስዊዛዊት ቴሌቪዥን ቀሪቡ ዝነበረ ኤርትራዊ ብዘይ ፈቓደይ ኣብ መስትያት ቤትና ተራእየ ኢሉ ስለ ዝኸሰሰ፣ እታ መደበር ቴሌቪዥን ኣብ ልዕሊ መስትያት ቤትና ክሲ መስሪታ ጥራሕ ዘይኮነ፣ ጥርዓን እውን ስለ ዘቕረበት፣ እዛ ቻነል ኣብ ሓደጋ ወዲቓ ኣላ። በዚ ምኽንያትን ካልእን ተደማሚሩ ካብ መስትያት ቤትና 47 ቪድዮታት ተደምሲሶም ኣለዉ። እቲ ጽቡቕ ነገር መስትያት ቤትና እንሆ ብዕድል ስርሓ ክትቅጽል ኮይና ኣላ። ከም ሓሳብ ግን እቲ ጥርዓን እናሓየለ እንተቐጺሉ መስትያት ቤትና ብኡ ኣቢላ መታን ከይትቕህም ብናይ ባዕልና ስርሓት ሓድሽ ገዛ እውን ምህናጽ ከድልየና ስለ ዘለዎ እቲ ተኸታተልትና እትሰዱልና ግጥምታትን ዜማታትን ብመንገዲ ሓዳሽ ቻነል መስትያት ጥበብ ክንፍንዎ መሪጽና ኣለና። ብተወሳኺ መጽሓፍ ባህጊ ሓርነት እውን ኣብ ሰሙን ሓንሳብ በዛ ቻነል ክትንበብ እያ። ንኻልኦት መጻሕፍቲ እውን ምስ ህዝቢ ክላለያ ዕድል ክትከፍት እያ። መስትያት ቤትና ግን ከም ቀደማ ጎኒ ጎኒ መስትያት ጥበብ ንሓቀኛ ምስሊ ኤርትራ እናንጸባረቐት ክትቅጽል እያ። ስለዚ ምሳና ተጓዓዙ እናበልና ኣብዚ ሓዳሽ ቻነል ሳብስክራይብ ክትገብሩ ንምሕጸነኩም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።